አለህ በዙሪያዬ ገብርኤል ዋስተበቃዬ ገብርኤል ዋስተበቃዬ በዙሪያዬ አለህ በዙሪያዬ በዙሪያዬ አለህ በዙሪያዬ ገብርኤል ዋስተበቃዬ ገብርኤል ዋስተበቃዬ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ይብዛሕልኩም በክርስቶስ ክርስቲያን በወልድ እግዚአብሔር ውሉዳን በሀብተ ጸጋ መንፈስ ቅዱስ መንፈሳውያን ዝተሰምኹም ፍቁራት ናይ ክርስቶስ ቤተሰብ ፈተውትን ፍቅርትን ንቅዱሳን መላእክት ዝኾንኩም እንኳዕ ንቅድስቲ ሰንበተ ክርስቲያን ብሰላም አብፅሕኩም። ከምኡ ድማ እንኳዕ ንሊቀ መላእኽቲ አብሳራ ሓጎስ ዝኾነ ናይ ጎይታ አገልጋሊ ቅዱስ ገብርኤል ሊቀ መላእኽቲ ብሰላም አብፅሕኩም። እንሆ ካብ ማሕበርና ኪነ ጥበብ ክፍሊ እናተዳለየ ዝቐርበልኩም ሓንቲ ሕፅር ዝበለት ግጥሚ ሒዘልኩም ቀሪበልኹ። ርእሲ ናይ ግጥመይ ናይ ጎይታ አገልጋሊ እንሆ ናብኡ ከብለኩም። ጠላት ቢከበኝም ወጥመድ ቢዘረጋ አለኸኝ ገብርኤል አንዳችም አልሰጋ የአናብስቶችን አፍ ትላንት የዘጋኸው ዛሬም አለህልኝ የቆምኸው ለኔ ነው። ዝሰአን ዘይብልኻ ኩሉ ኢኻ ትኽእል አብሳሪ ንማርያም ረዳኤ ዳንኤል ፍጡነ ረድኤት ኦ ገብርኤል ሓላውየይ መልአኽ ዝመጽእ ካብ ራማ ረዳአ ነብሰይ ኣብቲ ዝጸገማ ረዳአ ናይ ነብሰይ ኣብቲ ዝጸገማ